ናይሎም መዓንቲ ታሪኽና ሜሰንን ኤሚልያንን ዝተብሃሉ ፍቁራት ኣብ ሎስ አንጀለስ ናብ ዝተዳለወ ዓብይ ናይ ሃብታማት ፓርቲ ብግሊ ኣውሮፕላኖም ክኸዱን ከለዉ ንሪኦም። ሜሰንን ኤሚልያንን ናይ ሃፍቶም ምንጭ ዘይተፈለጠ መንእሰያት ኮይኖም ኣውሮፕላኖም መዕሪፎም ናብቲ ፓርቲ ምስ ተሓወሱ ድሕሪ ውሑድ ደቓይቕ ነቲ ፓርቲ ዘዳለወ ፔሬዝ ምስ ዝተብሃለ ቢልዮነር ተረኺቦም ክዛረቡ ይጅምሩ። ምስ ፔሬዝ ሻምፓይኖም እንዳሰተዩ ክጫወቱን ከለዉ ሜሰንን ኤሚልያንን ኣብ ምድሪ ዘሐጉሶም ነገር እንተሃልዩ ክቡራትን ቅንጥዋትን ዝኾኑ መኪናታት ምዝዋርን ግዜኻ ምእካብን ምዃኑ ንፔሬዝ ይገልጽሉ። ፔሬዝ እውን ነዚ ምስ ሰምዐ ብጣዕሚ ተደኒቑ ንሱ እውን ብተመሳሳሊ ኩነታት ቅንጥዋት መኪናታት ብምእካብ ስለ ዘሐጉሶ ብኡ ንብኡ ኣብ ውሽጢ ሓጹሩ ናብ ዝርከባ ነተን ክቡራት መኪናታቱ ኣኪብዎ ናብ ዘሎ ጋራጅ ንኽኣትዉ ይወስዶም። ሜሰንን ኤሚልያንን እውን ኣብቲ ናይ ፔሬዝ ጋራጅ ምስ ኣተዉ ፔሬዝ ካብተን መኪናታት ኩለን ኣብሊጹ ዝፈትዋን $20 ሚልዮን እተውፅእ ንመኪንኡ ክርእዮም ከሎ ሜሰንን ኤሚልያንን ኣፎም ሒዞም ተደኒቖም ድሕሪ ምጽናሕ ኣብዛ መኪና እዚኣ ኣትዮም ብምቕማጥ ድሌቶም ንኽገብሩ ንፔሬዝ ክሓትዎን ከለዉ ፔሬዝ እውን ምንም ጸገም የለን ብምባል ኣብ ውሽጢ እታ መኪና ክኣትዉ ይፈቕደሎም። ሜሰን ኣብ ውሽጢ እታ መኪና ኣብ ዝኣተወሉ ቅጽበት ኣብ እዝኑ ሓቢእዎ ብዝነበረ መነጋገር ኣቢሉ ኒሊንክ እትበሃል እሳት ዝለሓሰት ናይ ሃገር ምስጢር ሰላሊት እንትልእ ኸላ ንዕዘብ። ሊንክ ናይ ፔሬዝ ናይ ጋራጅ ሲስተም ሃክ ብምግባር እቶም መብራህትታት ኩሎም ከም ዝጠፍኡ ትገብር። ብኡ ንብኡ እውን ፔሬዝ ኣብ ዘይተጸበየ ኩነታት ኣብቲ ፓርቲ ዘተኣናግዱ ዝነበሩ ኣሰናዳእቲ መጺኦም ሽጉጥ ብምውጻእ ንፔሬዝ ናብ መሬት ከውድቕዎን ከለዉ ንርኢ። ሜሰንን ኤሚልያንን ድማ ነታ ክብርቲ ናይ ፔሬዝ መኪና ብምንቅስቓስ ካብቲ ከባቢ የምልጡ። በዚ ግዜ እዚ ሜሰንን ኤሚልያንን ኣቐዲሞም ኣሰናዳእቲ መሲሎም ይንቀሳቐሱ ምስ ዝነበሩ መሻርክቶም ብምምሽጣር ብምዝራፍ ሃፍታማትን ፕሮፌሽናል ዝኾኑ ሰረቕቲ ምዃኖምን ኣብቲ ፓርቲ እውን እቲ ዝተረኸበሉ ዋና ዓላማ ናይ ፔሬዝ ቅንጡ መኪና ንምዝራፍ ጥራሕ ምዃኑ ንርዳእ። ቀፂሉ እውን እንሜሰን ዝዘረፍዋ መኪና መሻርክቶም ዝሓዝዋ ናብ ሓንቲ ዓባይ መኪና ወሲዶም ምስ ፀዓንዋ ድሕሪኡ ሜሰንን ኤሚልያንን ኣብ ቅድሚት ኮይኖም ካብ ሎስ አንጀለስ ክወፁ ይጅምሩ። ፈጺሞም ዘይተሓሰብዎ ግን ካብ ድሕሪኦም ብዙሓት ናይ FBI መኪናታት ይስዕብዎም ከም ዘለዉ ሜሰን ይርኢ። ሜሰን እውን FBI ከመይ ገይሮም ኣብ ዘለውዎ ቦታ ብፍጥነት ክፈልጡ ከም ዝኽኣሉ እናተገረመን ከሎ ሜሰን ምንም ኣብ ዘይሓሰቦ ኩነታት ንኽልተ ዓመታት ዝኣክል ኣፍቃሪቱ ዝነበረት ኤሚልያ ሽጉጠና ሜሰን ብምውፃእ ኣብዚ ሕዚ ሰዓት FBI ንዘረብኦም ብእትገብሮ ዝነበረት ማይክ ኣቢሎም ይሰምዕዎ ከም ዘለዉ ንሜሰን ትሕብሮ። ቀፂላ ኤሚልያ ሓቀኛ ማንነታ ናይ FBI ኤጀንት ምዃናን ንዕኡ ዝቐረበቶ ድማ ነቲ ዘረፋ ክፍጽሞን ከሎ FBI ኢድ ብኢድ ንክትሕዞ ዝለኣኻ ምዃና ክትነግሮን ከላ ንርኢ። ሜሰን ብዝሰምዖ ነገር ዝሓዘነ ብምምሳል ነታ መኪና ሒዞም ዝኸዱ ንዝነበሩ መሻርክቱ ካልኣይ ፕላኖም ክትግብርዎ የፍልጦም። ናይ ሜሰን ብፆት እውን ነዚ ምስ ሰምዑ ብኡ ንብኡ ነታ ናይ ፔሬዝ መኪና ጽዒኖም ዝኸዱላ ዝነበሩ መኪና ብምሓዝ ነቲ ድልድል ብምጥሓስ ሩባ ክኣትውን ከለውን ሜሰን እውን ካብ ኤሚልያ ዕድል ገይሮም ሊጡ ናብቲ ሩባ ብምእታው ምስ ብፆቱ በቲ ሩባ ኣቢሎም ይሃድሙ። ድሕሪ 3 ወርሕ ሜሰን ናብ ገጠራት ቦታ ኸይዱ ብምሕባእ ናይ ጽምዋ ህይወቱ እንዳመርሕን ከሎ እንዳረኣና ኸለና ናይ ስርቂ መሻርክቱ ከምኡውን ንኡስ ሓዊ ዝኾነ ሾን ናብ ሜሰን ብምምጻእ ሰላም ተቕሪቡሉ ምስ ወድአ ድሕሪ 3 መዓልቲ ዓብይ ዝበሃል ናይ ባንኪ ዘረፋ ክፍጽሙ ስለ ዝኾኑ ሜሰን እውን ነቲ ዘረፋ ንክሓብሮም ሕቶ የቕርበሉ። ሜሰን ግን ኣብዚ ሕዚ ሰዓት ኣብ ምንም ዓይነት ናይ ዘረፋ ስራሕ ክኣቱ ከም ዘይደሊ ብምጥቃስ ናይ ሓዊ ሾን ሕቶ ውድቂ ይገብሮ። ሾን ዝተኸኣሎ ዋላ እኳ እንተፀዓረ ከምኖ ስለ ዘይተኸኣሎ ሾን ኣብ ውሽጢ 3 መዓልቲ ሓሳቡን ተቐይሩ ክድውለሉ ነጊሩ ሓንቲ ሞባይል ኣቐሚጡሉ ይኸይድ።
ድሕሪ 3 መዓልቲ እውን ሜሰን ኣብ ገዝኡ ደቂሱ ከሎ እታ ሃከር ሊንክ ደው ኢላ ንሜሰን ናይቲ ዘረፋ ሰዓት ስለ ዝበጽሐ ብፍጥነት ክመጽእ ክትሕብሮን ከላ ሜሰን ድማ ሓውሾን ንሊንከንን ንኻልኦት መሻርክቱን ሜሰን ነቲ ዘረፋ ምስኦም ክፍጽሞ ከም ዝተሰማመዐ ገይሩ ከም ዝነገሮም ይርዳእ እሞ ብጣዕሚ ይበሳጮ። እንተኾነ ግን ድሕሪ ብዙሕ ምሕሳብ ሜሰን ሓሳቡ ብምቕያር መስሓውን መሻርክቱን ንምኻድ ምድላው ይጅምር። ኣብ ካልእ ቦታ እውን ናይ ሜሰን ሓውሾን ነቲ ክዘርፍዎ ዝሓሰቡ ባንኪ ማናጀር ኣብ ዘዘውትሮ ናይ እንዳቡን ኸይዱ ኣብ ቅድሚት እቲ ማናጀር ኮፍ ድሕሪ ምባል ነቲ ማናጀር ሽጉጥ ብምርኣይ ምንም ዓይነት ምንቅስቓስ ከይገብር የጠንቅቆ። ቀፂሉ እውን ሾን ነቲ ማናጀር ክትስእ ብምግባር ናብቲ ባንኪ ክኣቱ ኣብ ዝጀመረሉ ሜሰን ድንገት ተላዒሉ እዚ ጉዳይ ብደንቢ ስለ ዘይተዳለወሉ ነቲ ዘረፋ ጠጠው ንኸብልዎ መጠንቀቕታ እንተሃቦ እውን ሾን ግን መሻርክቶም ኣቐዲሞም ባንኪ ኣትዮም ይጽበይዎም ስለ ዘለዉ ድሕሪ ሕዚ ናብ ድሕሪት ምባል ከም ዘየለ ንሜሰን ኣእሚኑ ናይቲ ባንኪ ማናጀር ከም ዝሓዘዎ ብምንጋር ናብቲ ባንኪ ይኣቱ። ሜሰን እውን ናብቲ ባንኪ ምስ ኣተወ መሻርክቱ ኩሎም ኣብቲ ባንኪ ምስ ዘለው ዓማዊል ተመሳሲሎም ይርእዮም። ሜሰን እውን ኣማራፂ ስኢኑ ነቲ ዘረፋ እንተይፈተወ ይሓብር። ኣብታ ቅጽበት እቲኣ እውን ሾን ነቲ ማናጀር እንዳመርሐ ወሲዱ ናብቲ ኻዝና ዝርከበሉ ቦታ ብኣጻብዕቲ ኣሰር ዝኽፈት ክፍሊ ብናቱ ኣሰር ክኸፍቶ ከገድዶ እንከሎ ንርኢ። እቲ ማናጀር ግን ነቲ ኻዝና ብኣሰር ዝኸፍቶ ዘሎ መሲሉ ናይቲ ባንኪ ሴኩሪቲ ኣላርም ሲስተም ከም ዝጽውዕ ይገብሮ። ኣብዚ ግዜ እዚ እቲ ባንኪ ኣብ ጥቕዓት ከም ዘሎ ዝተረድኦም ናይቲ ባንኪ ሓለውቲ ዋላ እኳ ሽጉጦም እንተመዘዙ መሻርክቱ ግን ብዝረቐቐን ብዝተቐላጠፈን ኩነታት ሽጉጦም ካብቶም ሓለውቲ ብምምንዛዕ ነቶም ሓለውቲ እውን ወሲኾም ኣብቲ ባንኪ ምስ ዝነብሩ ዓማዊል ኩሎም ዓጊቶም ብምሓዝ ነቲ ባንኪ ይቆጻጸርዎ። ብድሕሪዚ ሜሰን ንሓውሾን ካብቲ ውሽጢ ባንኪ እንታይ ክዘርፉ ከም ዝኣተዉ ክሓተን ከሎ ሾን ድማ 1,140 ናይ ሳንዱቕ ቁጽሪ ኣብ ዘለዎ ካዝና ዝተቐመጠ ሃርድ ዲስክ ክወስዱ ከም ዝመጹ ክገልጸሉ እንከሎ ንርኢ። እቲ ሃርድ ዲስክ ብቢልዮናት ዶላራት ዝግመት ብዲጂታል መልክዕ ዝተቐመጠ ክሪፕቶከረንሲ ገንዘብ ከም ዝሓዘ ንሜሰን ይነግሮ። ብኡንብኡ እውን ሜሰንን ሾንን ነቲ ናይ ባንኪ ማናጀር እንዳፈራርሑ ኣብቲ ናይ ካዝና ቁጽሪ ዘለዎ ቦታ ምስ በጽሑ ሾን ነቲ ማናጀር እቲ ነቲ ሳጹን ንክኸፍቶ ይእዝዞ። እቲ ማናጀር ድማ እዚ ሳጹን እዚ ብኽልተ ቁልፍታት ዝኽፈት ምዃኑን እቲ ሓደ ቁልፊ ምስኡ ከም ዝርከብን እቲ ካልኣይ ቁልፊ ግን ምስቲ ናይ ሳጹን በዓል ዋና ከም ዝኾነ ንእነ ሜሰን የፍልጦም። እነ ሜሰን ድማ መጀመርያ እቲ ማናጀር የደናገሮም ከም ዘሎ ዋላ እኳ እንተሓሰቡ ድሓር ግን እቲ ዝበሎ ሓቂ ምዃኑ ስለ ዝተረድኡ ሜሰን ንሓዊ እዚ ሓበሬታ እኳ ኣቐዲሙን ከየጻረየ ናብ ዘረፋ ብምምጽኡ ብጣዕሚ ይናደደሉ። እንተኾነ ግን መፍትሒ ዘይስእን ሜሰን ነታ ሊንክ እትበሃል ሃከር እቲ ሃርድ ዲስክ ዘለዎ ካዝና ሃክ ገይራ ክትኸፍቶ እንተኽኢላ ክትገብሮ ስለ ዝሓተታ ሊንክ እውን ዘለዋ በቕዓታ ኩሉ ተጠቂማ ኣብ መወዳእታ ነቲ ሳጹን ብዓወት ትኸፍቶ። ሾን እውን እቲ ሳጹን ከም ዝተኸፈተ ርኢዩ ብሃንቀውታ ዋላ እኳ እንተኸፈቶ ነገር ግን ኣብቲ ሳጹን ውሽጢ ኣይኮነን ዶ ሃርድ ዲስክ ንእሽቶ ነገር እኳ ከም ዘየለ ስለ ዝተዓዘበ ሾን በቲ ኩነታት ብምግራም ነቲ ማናጀር እቲ ሃርድ ዲስክ ኣበይ ከም ዘሎ ክሓተን ከሎ እቲ ማናጀር ድማ ናይ ኣሽሙር ሰሓቕ እንዳሰሓቐ እዚ ሳጹን ንሰባት ንምድንጋር ኮነ ተባሂሉ ዝተቐመጠ ምዃኑ ብምግላጽ እቲ ትኽክለኛ ሳጹን ኣብ ናይ ባንኪ ላይን ክፍሊ ከም ዘሎ ንሱ ባዕሉ እውን ከም ዘይፈልጥ ንእነ ሜሰን የፍልጦም። ሜሰን እውን ነዚ ምስ ሰምዐ ንሓውሾን እዞም ኩሎም ነገራት ኣቐዲሙን ከየጻረየ ንዕኡን ንመሻርክቱን ኣብ ጸበባ ከም ዘእተውን ብምጥቃስ ብዝተቖጥዐ ድምፂ ይዛረቦ። እዚ ከምዚ ኢሉ እንከሎ እቲ ባንኪ ብሜሰንን ብመሻርክቱን ጥቕዓት ከም ዝበጽሖ ስለ ዝሰምዐት ሕዚ ናይ ደረጃ ዕቤት ዝረኸበት ኤሚልያ ናይ FBI ቡድና ባዕላ እንዳመርሐት እንሜሰን ናብ ዘለዎ ባንኪ ብምብጻሕ ናብቲ ባንኪ ክትድውል ትጅምር። ኣብ ውሽጢ እቲ ባንኪ እውን ናይቲ ባንኪ ናይ ስልኪ መስመር ኣብ ምቁጽጻር ዘላ ሊንክ ነቲ ናይ ስልኪ ጻውዒት ተቐቢላ ምስ ኤሜልያ ክትዛረብ ትጅምር። ኤሜልያ ግን ንሜሰን ክትዛረቦ ከም እትደሊ ብቐጥታ ስለ ዝተናገረታ
ሊንክ እታ ናይ ቀደም ኣፍቃሪቱ ኤሚልያ ትደልዮ ከም ዘላ ንሜሰን ትሕብሮ። ሜሰን እውን ነዚ ምስ ሰምዐ ንሓውሾን ዓይኑ ካብቲ ማናጀር ከየልዕላ ጥንቂቑ ብኡ ንብኡ ሊንክ ናብ እትርከበሉ ቀልጢፉ ይኸይድ። ኣብኡ ምስ ኣተወ ኣብ መስመር ትጽበዮ ንዝነበረት ኤሚልያ ክዛረባ ምስ ጀመረ ሜሰን ንኤሚልያ ብጣዕሚ ከም ዝናፍቓ ክዛረብ እንተደለየ እውን ብኡ ንብኡ ግን ልቡ ስብስብ ኣቢሉ ንኤሚልያ ሕዚ እቶም ተጸጊዖምና ዘለዉ ናይ FBI ቡድን ካብቲ ባንኪ ናይ 100 ሜትር ራድየስ ንክርሕቑ ክትገብር መተሓሳሰቢ ይህባ። ሜሰን ወሲኹ ኣብ 30 ደቂቓ ውሽጢ ነቶም ዝተዓገቱ ሰባት ከምኡውን ንዕኡን ንመሻርክቱን ፒዛን ዝስተ ነገርን ባዕላ ከተእትወሉ ገሊጹ። እዚ እንተዘይኮይኑ ግን ሜሰን ንነፍሲ ወከፍ ተዓገድቲ ክቐትል ከም ዝጅምር የጠንቅቓ። ነዚ ስዒቡ ኤሚልያ ሜሰን ዝበላ ነገር ክትፍጽም ከም ዝተሰማምዐት ገሊጻ ብወገኑ ድማ ክልተ ተዓገድቲ ክለቅቕ ከም ዘለዎ ትሕብሮ። ሜሰን እውን ብሓሳብ ኤሚልያ ይሰማማዕ። ድሕሪ ውሕድ ደቓይቕ እውን ኤሚልያ ከም ዝተዓዘዘቶ ፒዛ ዝስተ ማይን ሒዛ ናብቲ ባንኪ ብምምጻእ ምስ ሜሰን ምስ ተራኸቡ ሜሰን እውን ናይ ቀደም ፍቕሩ ኣስታዊሱ ንኤሚልያ ብናይ ፍቕሪ ቃላት ክዛረባ ይጅምር። ኤሚልያ ግን ሜሰን ዋዝኡ ገዲፉ ነቶም ዝሓዞም ሰባት ኩሎም ንኽለቆም ማዕዳ ትህቦ። ሜሰን ግን እዚ ከም ዘይኸውን ብግልፂ ብምንጋር ንኤሚልያ ካብቲ ባንኪ የባረራ እሞ ንተዓገድቲ ኩሎም ፒዛ ሂቡ ምስ ወደአ ሜሰን ምስ ኤሚልያ ኣቐዲሞም ብዝተስማምዕዎ መሰረት ክልተ ተዓገድቲ ነፃ ይለቆም። ኣብቲ ሰዓት እቲ እውን ምስ ናይ ሜሰን ሓውሾን ዝነበረ ናይ ባንኪ ማናጀር ኣብ ሾን ጥቕዓት ኣብፂሑ ናይ ሾን ሽጉጥ ሒዙ ክሃደምን ከሎ ሊንክ ብካሜራ ሪኣ ንሜሰን ስለ ዘፍለጠቶ ሜሰን እውን ምንም ግዜን ከየነጥፈ ብፍጥነት እቲ ማናጀር ናብ ዝሓደመሉ ቦታ ተኸቲልዎ ብምኻድ ነቲ ማናጀር ክደልዮ ድሕሪ ምጽናሕ ተዓዊቱ ነቲ ናይ ባንኪ ማናጀር ምስ ሽጉጡ ይማርኾ። ቀፂሉ ሜሰን ነቲ ማናጀር ሒዙ እቲ ዝደልይዎ ሃርድ ዲስክ በዓል ዋና መን ምዃኑ ክነግሮ ብሕቶን ከጻድፎ ከሎ እቲ ማናጀር እቲ ሃርድ ዲስክ ሰላዛር ዝተብሃለ ሓደገኛ ናይ ማፍያ ሰብ ንብረት ምዃኑን እቲ ሃርድ ዲስክ ዝሓዞ ነገር ናይ ክሪፕቶ ከረንሲ ገንዘብ ጥራሕ እንተይኮነስ ናይ ኣሜሪካ ልዑላን በዓል ስልጣናት ናይ ግዕዝና ቅሌትን ናይ ውዕሎኦም ቪድዮታትን ምዃኑ ንእነ ሜሰን የፍልጦም። በዚ ምኽንያት ሰላዛር ንኣሜሪካ ሰበስልጣናት ኣብ ኢዱ ዘንቀሳቐስ ሓያል ሰብ ምዃኑን እዚ ቅሌት ይፋ እንተወፂኡ ናይ ኣሜሪካ ሰበስልጣናት ኣብ ዓብዪ ፀገም ከም ዝኣትዉ ንእነ ሜሰን ክነግሮም እንከሎ ንርኢ። ሜሰን እውን እዚ ሃርድ ዲስክ ነቲ ባንኪ ኣፍሪስካ እውን እንተኾነ ክርከብ ከም ዘለዎን ኣብቲ ሃርድ ዲስክ ዘሎ ፋይል ድማ ከም መደራደሪ ብምጥቃም ካብቲ ባንኪ ክሃድሙ ከም ዝኽእሉ ንመሻርክቱ ሓሳብ የቕርበሎም። ኣብታ ቅጽበት እቲኣ እውን ካብቲ ባንኪ ወፃኢ ናይ ሰላዛር ጠበቓ ዝኾነ ኣሌክስ ዝተብሃለ ሰብ ብቅንጡ መኪና ናብቲ ከባቢ ብምምጻእ ነቶም FBI ትመርሕ ዝነበረት ኤሚልያ ኸይዱ ኣብ ውሽጢ እቲ ባንኪ ዘለዉ ሰረቕቲ ኣብ ሓደ ሰዓት ውሽጢ ክተውፅኦም እንተዘይክኢላ ናይ ኣሜሪካ ወታደራት ጣልቃ ብምእታው ነቶም ሰረቕቲ ከም ዝድምስስዎም የጠንቅቓ። ኤሚልያ እውን ነቲ ዝዛረባ ዘሎ ሰብ ማንነቱ ስለ ዘይፈለጠቶ ብፍጥነት ናብ ላዕለዋይ ሓለቓ ደው ኢላ ዝተፈጸመ ነገር ክትነግሮን ከላ እቲ ሓለቓ እቲ ሰብኣይ ናይቲ ፍሉጥ ሰላዛር ዝተብሃለ ብሕታዊ ጠበቓ ምዃኑን ሰላዛር ምስ መንግስቲ ካብ ዘለዎ ጽቡቕ ዝምድና እቶም ላዕለዎት ወታደራት እንተይቀረዩ ናይ ምእዛዝ ዝመስል ከም ዘለዎ ንኤሚልያን የረጋግጸላ። ሓለቓ ወሲኹ ነገር ግን ናይ ኣሜሪካ ወታደራት ጣልቃ ዝኣትዉ እንተኾይኖም ብዝተኸፈተ ተኹሲ ምኽንያት ንጹሃን ዜጋታት ክሞቱ ስለ ዝኽእሉ እነ ሜሰን ኢዶም ብፍጥነት ክህቡ ክትገብር የተሓሳስባ። እነ ሜሰን ብወገኖም እቲ ሃርድ ዲስክ ዝተቐመጠሉ ቦታ ንምርካብ ዋላ እኳ ናይቲ ኻዝና መንደቕ ብመጋዝ እንተፍረስዎ እውን ነቲ ሓደ መንደቕ ከፍርሱ ከለዉ ካልእ መንደቕ ስለ ዘጋጠሞም ናብ ተስፋ ምቑራጽ ክኣትውን ከለዉ ንዕዘብ። ኤሚልያ ናብ ሜሰን ደው ኢላ ኣብ ወፃኢ ዘለዉ ናይ ኣሜሪካ ናይ ጦር ወታደራት ናብቲ ባንኪ ሰቢሮም ክኣትዉ ስለ ዝኾኑ ኢዶም ብሰላም ክህቡ መጠንቀቕታ ትህቦም።
ሜሰን ግን ኢድምሃብ ዝበሃል ነገር ዘይሕሰብ ምዃኑ ብምንጋር ነቶም ወተሃደራት ከተደናግዮም እንተደልያ ናይቲ ባንኪ ዘረፋ ወረ ናብ ሚድያ ብግልፂ ከተውፅኦን ጋዜጠኛታት ኣብ ዘለውዎ ቦታ ወተሃደራት ሓይሊ ስለ ዘይጥቀሙ ናብቲ ባንኪ ሰቢሮን ከም ዘይኣትዉ ይነግራ። ኤሜልያ እውን ናይ ንጹሃን ደም ከይፈስስ ዘለዎ ኣማራፂ እዚ ምዃኑ ብምሕሳብ ዝተባሃለቶ ትገብር እሞ ኣብ ውሑዳት ደቓይቕ ኣብቲ ከባቢ ባንኪ ብዙሓት ናይ ሚድያ ጋዜጠኛታት መፂኦም ብቐጥታ ነቲ ኩነታት ንህዝቢ ከተሓላልፉ ይጅምሩ። ኣብዚ ግዜ እውን ነቶም ወተሃደራት ዘሰማረየ በዓል ስልጣን ንኤሜልያ ካብ ሕጂ ንድሓር ምንም ዓይነት ትእዛዝ ከይተተሓላልፍ ግዝያዊ እገዳ ይገብረላ። ኣብ ውሽጢ እቲ ባንኪ እውን ድሕሪ ብዙሕ ፃዕሪ ነቲ ሓደ መንደቕ ከፍርሱን ከለዉ እቲ ክድለ ዝነበረ ሃርድ ዲስክ ኣብ ኮምፒዩተር ተሰኪዑ ብምርካቦም ሜሰን ነቲ ሃከር ሊንክ ናይቲ ሃርድ ዲስክ ፓስዋርድ ብምስባር ኣብ ውሽጢ ዘሎ ፋይል ከተውፅኦ ይነግራ። ሊንክ እውን እቲ ሃርድ ዲስክ ብሓያል ፓስዋርድ ዝተቆለፈ ስለ ዝኾነ ሃክ ንምግባር እንተነኣሰ 10 ደቂቓ ከም ዘወስደላ ነጊራ ስራሓ ክትጅምርን ከላ ወፃኢ ዘለዉ ወታደራት እውን ን10 ደቂቓ ሙሉእ ከም ዘይዕገስዎ ስለ ዝተረድኦ ንሊንክ ውሑድ ደቃይቕ ንምግዛእ ኢሉ ነቶም ተዓገቲ ሓደ ብሓደ ክለቆም ይውስን። ኣብ ወፃኢ እውን ናይቶም ወተሃደራት ሓለቓ ናይቶም ጋዜጠኛታት ምምፃእ ትኹረት ዘይሃበሉ ነቶም ወተሃደራት ናብቲ ባንኪ ከኣትዉ እንተኣዘዘ እውን ሜሰን ነቶም ተዓገቲ ሓደ ብሓደ እንደለቐቐ እቶም ወተሃደራት ኣብኡ ኣብ ወፃኢ ክቆሙ ይገብሮም። በዚ ኸይዲ እዚ እውን ሜሰን ንኹሎም ተዓገቲ ለቂቑ ምስ ወድአ ብምቕፃል ድማ ምስኡ ኣብ ዘረፋ ዝሳተፉ መሻርክቱ ኢዶም በብተራ ክህቡ የምኖም እሞ ንሳቶም እውን ከም ዝተባሃልዎ ይገብሩ። እንተኾነ ግን ናይቶም ወተሃደራት ሓለቓ ሜሰንን ሊንክን ዝተባሃሉ ሰረቕቲ ሕዚ እውን ኣብቲ ባንኪ ውሽጢ ከም ዘለዉ ምስ ተረድአ ብድሕሪት እተው ብምባል እቶም ወተሃደራት ሕዚ ንሕዚ ናብ ውሽጢ ኣትዮም ኣብኡ ዝረኸብዎ ነገር ክትኩሱ ትእዛዝ የመሓላልፍ። ነዚ ስዒቡ እውን እቶም ወተሃደራት መሳርሒኦም ኣቀባቢሎም ናብቲ ባንኪ ከኣትውን ከለዉ ሜሰን ኣብ ኢዱ ፈንጂ ሒዙ ምስ ሊንክ ኮይኑ ምስቶም ወተሃደራት ፊት ንፊት ይገጥም። ድሕሪ ውሑድ ደቃይቕ እውን ካብ ውሽጢ እቲ ባንኪ ብርቱዕ ምፍንዳእ ይስማዕ እሞ ኣብ ወፃኢ ዝነበሩ ኩሎም ሜሰንና ሊንክ ብወተሃደራት ከም ዝተቐጠሉ ይርድኡ። ናይቲ ባንኪ ዘረፋ ተፈጺሙ ሓደ ወርሒ ድሕሪ ምሕላፉ ኤሜልያ ከም ሰላዛር ዓይነት ሙሰኛ ሰብ ኣብ መንግስቲ ካብ ዘለዎ ጣልቃ ኣታውነት ምኽንያት ስራሓ ክትሰርሕ ከም ዘይትደሊ ንናይ FBI ሓለፍቲ ብምግላጽ ስራሓ ለኺኻ ካብ ኣሜሪካ ብምውፃእ ሃብታማት ጥራይ ናብ ዝነበሩላ ሓንቲ ደሴት ተምርሕ። ኣብኡ ምስ በፅሐት ግን ብጣዕሚ ብዝገርም ኩነታት ከም ዝሞተ ይሕሰብ ምስ ዝነበረ ሜሰን ይራኸቡ እሞ ናይ ፍቕሪ ሰላምታ ተለዋዊጦም ብሓደ ይቕመጡ። ኣብዚ ግዜ እዚ እውን ኤሜልያ ምንም እኳ ናይ FBI ኤጀንት ዝነበረት እንተኾነ ግና ምስ ሜሰን ፍቕሪ ስለ ዝሓዛ ንFBI ብምኽዳዕ ምስኒ ሜሰን ክትሰርሕ ከም ዝጀመረት ንርዳእ። ናይ ፔሬዝ መኪና ዝተዘረፈትላ መዓልቲ እውን ኤሜልያ ንሜሰን ዘጋልጽቶ ዝመሰለት ኣቐዲማ ምስ ሜሰን ብዝተለመቶ ፕላን መሰረት እንትኾን እዚ እውን ኤሜልያ በቶም ናይ FBI ሰባት ክትእመንና ናይ ደረጃ ዕቤት ረኺባ ሜሰን ካሊእ ዘረፋ ክፍጽሙን ከለዉ ካብቶም ናይ FBI ሰባት ወገን ብምዃን ስለላ ክትገብር ብምሕሳብ ምዃኑ ንርዳእ። ታሪኽና እውን ናብቲ ናይቲ ባንኪ ዘረፋ ዝተፈጽመሉ ምሸት ናብ ድሕሪት ብምውሳድ እቲ ቦምቢ ከመይ ከም ዝፈንደአ ከመይ ከም ዝተፈጸመ ታሪኽ ከርእየና እንከሎ ናይ ኣሜሪካ ወታደራት መሳርሒኦም ሒዞም ናብቲ ባንኪ ብምእታው ምስ ሜሰንን ሊንክን ከም ዝገጠሙ ሜሰን ነቲ ዝሓዘ ቦምቢ ቅድሚ ምፍንድኡ ናይ ሰላዛር ጠበቓ ዝኾነ ኣሌክስ ክጽውዕዎ ይእዝዝ እሞ ኣሌክስ እውን ናብ ውሽጢ ይኣቱ። ሜሰን እውን ንኣሌክስ ምስ ረኸቦ ሓለቑኡ ሰላዛር ዘቐመጦም ፋይላት ብፂቱ ሊንክ ሃክ ከም ዝገበረቶምን ንዕኦም ዝቐትልዎም እንተኾይኖም ድማ ንዕኡ ዝሰርሕ ሰብ ሽዑ ንሽዑ ነቶም ፋይላት ኣብ ኢንተርኔት ከም ዝለቆም ይነግሮም። እዚ ሓበሬታ እዚ ወፂኡ ሰላዛር ንመንግስቲ ዘፈራርሐሉ ፋይል ካብ ዘጥፍኦ ካብቲ ክሪፕቶከረንሲ ዘሎ ገንዘብ $500 ሚልዮን ንዕኡ ንቡድንን ክወስዱ ቀፂሉ እውን ኣብ ዝስዕቡ መዓልትታት ንዕኡን ኣብ ቁፅፅር ንዘለዉ መሻርክቱን ሓድሽ ፓስፖርት ተሰሪሕሎም ካብ ሃገር ክወፁ ክገብረሉ ንኣሌክስ ሓሳብ ይቕርበሉ።
ኣሌክስ እውን እቶም ሓበሬታታት ኣብ ኢንተርኔት እንተተለቂቖም ንሳቶም ዋጋ ከም ዘይብሎም ስለ ዝተረድኦ ኣሌክስ ሜሰንን ብዝበሎ ነገር ይሰማማዕ እሞ ኢድ ብኢድ ምስ ተጨባበጡ ንወፃኢ ዘለዉ ሚድያታት ሜሰን ከም ዝሞተ ንምምሳል ነቲ ቦምብ ኮነ ኢሎም ኣፈንዲኦም ንህዝቢ የርእዩ። ኣብ መወዳእታ እውን ሜሰን ንኩሎም ናይ ስራሕ ብፀቱ ካብ እስሪ ቤት ነፃ ኣውፂኡ ገንዘቦም ምስ ኣካፈሎም ድሕሪ ቁሩብ ግዜ ንሱ እውን ካብ ልቡ ምስ ዝፈትዋ ኤሚልያ ናይ ወንጀል ስራሕ ዳግማይ ከይሰርሑ ተመሓሒሎም ሓድሽ ህይወት ኣብ ሓድሽ ቦታ ክጅምሩ እንደረኣናዮም ከለና ታሪክና ይውዳእ።